ليدا نقوسن راسن عد حراسن قداسن توقاسن عد قرص سبزل أراراي يقرفولنا سبل اللوات تقراي نعرر راي تولدنا نعرر نعرر راي تفترنا نعرر نعرر راي تولدنا نعرر نعرر راي تفترنا نعرر ሰላም ክቡራት ተኸታተልቲ መደባት ትግራይ ሚድያ ኔትወርክ ንሎሚ ኣብ መንጎ ጉጅለ ጊዜያዊ መምሕዳር ትግራይን ጉጅለ ዶክተር ደብረጽዮንን ዘሎ ውጥጥ ምስ ዝምልከት ዝግበሩ ዘለዉ ዋዕላታት ዝወሃቡ ዘለዉ ርእይቶታትን ኣመልኪትና ካብ ዝተፈላለዩ መራኸብቲ ሓፋሽ ትግራይ ዝረኸብናዮም ሓበሬታታት ኣለውና ንኽትከታተሉና ድማ ብኽብሪ ንዕድም ሎሚ መላእ ትግራይ ብዝበሃል ብርኪ ብዘይ መንግስቲ ስርዓት ኣልወነት ነጊሱ ህዝቢ ነንባዕሉ እናተፈራርሐ ኣብ ዝርከበሉ እዋን በኣንጻሩ እቲ መንግስቲ ዝበሃል ጊዜያዊ መምሕዳር ትግራይ ይኹን እቲ ጉባኤ ገይረ ዝብል ብዶክተር ደብረጽዮን ዝምራሕ ውድብ ህወሓት እዚ እዩ ዝበሃል ኣብ መዋፅእ ትግራይ ዘተኮሩ ጽንዓታትን ሰነዳትን ናብ ህዝቢ ሒዞም ቀሪቦም ክንዴ ዘመያይጡ ነናቶም ደገፍቲ በበዳራሹ እናኣከቡ ቃላት እናተሻናደው ይርከቡ ናእሰይ ከተማ መቐለ ምስ ፕሬዚደንት ጊዜያዊ መምሕዳር ትግራይ ኣይተ ጌታቸው ረዳ ዋዕላ ዝገበሩ እንትኾኑ እቲ ጊዜያዊ መምሕዳር ስሩሑ ብዘይ ምስሩሑ ምኽንያት ድማ መናእሰይን መላእ ሕብረተሰብን ንዝለዓለ ፖለቲካዊ ማሕበራውን ቁጠባውን ፀገማት ተሳጢሑ እተን መላምል ደቀን ዘሰውኣ ስድራ ተጋደልቲ ፍትሒ ስኢንን በቲ ስርዓት ተስፋ ዝሰኣነ መንእሰይ ድማ ኣደዳ ስደት ኮይኑ ብምባል መረረቶም ትገልጹ ተሰሚዖም እዮም ካብና ልቢ ምዕባይለኮ ኸይዱ ኮ ሓደጋ ይፈጥር እዩ ህዝቢ መቐለ እንታይ ይበዲሉ ኣረታ ይበዲሉ 4 ወርሒ ሙሉእስ ብለይ ግልጋሎት ክዕፀ መንእሰይ ከተማ መቐለ እንታይ ይበዲሉ ግልጋሎት ክስእን ሕቶ ሰናይ መምሕዳር ሓቲቱስ ሰኣን ከንቲባ ለይምህላዩ ላሃዊ ኺላ ቆዘሙ ክምለስ ህዝቢ أو تحتي مجاوتي جزع مزع كنخون إحنا من أساس أن حطهم من الناس فوقدوا سدت كنخيد بكان سدت زي خوينو نا من أساس تقرأ أفانتا تأخذ الله وا إحنا مرينا خزي إحنا بتعمي يشجرنا نيهو من قصة لي ولا كتمة 4 ورح مسنا حملت العالم تريد تسمع إلي فلتي أو طرنت خوين خاكوس يحمق يطبق أبرخا خوين خون كاتمر حوان يرخم تمام محدار سرحتي خازقين بتعمي قرن بيتي 4 ورح مولو تعاطيو مجاوتي والكسرات خوينو بتعمي مسكف إيو كنتيبا كتما مقالة خزوون دقيمة للناقرة تايخم تولخم انا خزي 3 معلتي 4 معلتي كتبنا يكون خان صبلخو سوق حدوي انا بسرو بزعاو غداي كنتيا مقله تايخات لخا ጌታቸው حمت عنتو قدمي لا جلص انوره ولا خالخات خوين خالي خالخ يبلنامو لاوزي لمصان مخنيات سمعيتيو معيتاي عدا 3 سواعتيه عدا 3 سواعت خوينا ግን فتحي ስለዝሳንኹ فرد سلازل حق سلالله سرعة سلازل لا ألش خيا مزيان يخلاوزي عاوي يقلنا فتحي عاوي إني أتفردي دك أيد من تاي تسوي أب لا بلا حتى سينا ألش أي قريز ما درخلي فتحي سلالله دك أيد من تاي يوم تسوي أب لسلام لحق النات لمريت تقراي خازق حق النهاري اللي قبر لها عد مسنا خوينا تقراي ناول كسبات خوينا تقراي عد مني تكمل له دك 16 يوم تسوي ام دكاي عواتم زازيموم يوم تسوي ام دكاي تشحي 13 تكمت 24 لوصو خلتش هي 15 تقمت 17 أنا مدرسة مسوات اللي خافوا دقيقة خلتش هي 10 أنا 15 توا خافوا المسوات يوم عاتم زازي مامي لمن يلوم زامريت تقرأ مريت تقرأ خمن خزية لاقت الله
والقصبات وردا مس طابيا مس قشتات ناتزاتي ناتمخره لول قوم نارئس دسرحي لبهالنيو نارئس دسرحي أما حدار خوينو ويل خونا مرحنا تحيزو سقول بحقنا اللي جعاز النحر خوينو عشاي بهال نقدم سوي بهال النازي سلال خونا اتفتحي مني كفتحه جزاهم محدار تماريص تبهيلو جزاهم محدار سلال خون خاكور برزت اتجزي خاطر تقامل لنيكا فتحك تهبنا نيكا كاب طابيا كاو زوا كشاو وردا كشاو قشت كفتاش نيو جزاهم محداري أم محدار سلال تماريصها أوزي مونغول أتوكا اللي جزيا خايو تتقامل لنيكا وتم أوزي لهم حاور كل لا خالد دقفيو بقولك أول طرفه وجزال طرفه نهيو أزيد مسكس معموط ينيو جن كتهرس يا بالخير مران كتهون إكا تزبزي تمن سيزي مران كتهون إكا الناس لازي تحقي تسرعات سي جزياو من محدار كابل الله خايس أم حضرنا سنة من محدار غير خم حضرنا تتقاموا لتجزيخا هو تيخنعي كحسانا سلاميو كحسانا سلاميو ليتك خاص خيبلي أنا سلسة دق أطفئة اندحر سلام لي خوانا نا سلسة دق أي تكحيسة بسلام اندحر لي والعب سلام اندحر لي نورتهم تحتيهم لو قلعوا تاك عبسل لي توانا كند نقرو سلام يلد الله كم على لا تغازف الأتلسة لرهات أصب لا تورر الأتلة وزي وش تعطي خير نا وزي ياكل أنا قعمية بالله سمعتي لنا قرن اللمبة خيلا يخون خوي قال حرست عيه سويت حرست عيه سمعت سلال اللي نقل أبيرا له علي يخون خوي أبصحها وقال له على سويتيه سمعت سلال اللي نقل سمعت هيك قلت يا مزيه تللا سمعت لمن يلا نفسه كنفس اللي يا مزيه بصر كل ود مدحان لقاله يخون يكتل مال لول كسبات المدحان لجبر سرحتي يسرح لكم بصرجين أنفت لبنا مسمر ليبلنا سقلنا بالمسألة إن نخلنا هم حزب مقالة مالتي هم حزب تجري أو خلو برقتينة أم مقالة سلال لنا كلنا جر مثلنا نجر مثلنا نسوي مثلنا نسرح أو خلي جنت عفينه كأني ما نسي كم مقالة وصل لما نسي كو تعفينه ببرت لا تفرعها برت زيكو كل ما نسي تجري كم سوى ካልኦት ኣብቲ መድረኽ ዝተረኸቡ ተሳተፍቲ ድማ እቲ ጸገም ልዕሊ ግዝያዊ ምምሕዳር እንትኾይኑ ንምንታይ ግልጽ ጻውዒት ተገይሩ ፌደራል መንግስቲ ንኽሕግዝ ዘይግበር ይብሉ ምስ ፌደራል መንግስቲ መንግስትና ኮይኑ ላ ይሕብእ ልቆም እዚ ፌደራል መንግስቲ መንግስትና እዩ ዙ ጉጅለ እዚ ለኣና መሪሕ ኣሎ ሃገር ኣሎ ኩሉ ኣሎ ከገይረና ረሃን ላዕሊ ታሕቲ ኢሉሎ ኢትዮጵያ ሃገር እያ ራእየ أنا سلخالي فلتي هاجرة يا أوتو فيدرال منجس له منجس سيء أنا يخون حوا حتى على المريض يدش حبيله مريض أول ما تأي أنا جن هم هذي منجس كلين سلدلي أو خلو أو كل اللي يخون أو هاجر يخون منجس كلين منجس نيانيو سلازي لا يكأل نجار الحر هاللي خوينو إذا ما أنا لما عن تريو باندا جنا أنا قدم طرنتي ناتهنا باندا كون عليس كابت حتى للو نايزي سلام لوتي ليدلي أكلت أجلسنا على العلم وين ندحر عقم الناس كلا فيدرال تطويع خاتيلنا فيدرال نصبي لنا أنا فيدرال همزلتها على منجستنا أي مز إثيوبيا للو كللات تواعيسنا مز إناس حزل لا تجري نجنس العقمني أن أي لا تهال لا تفكر نيرو حزل تجري عصرت عسرة مقاقل والو
زم توهال جوجلا فنجال مالتي أنحنا يخونه مس عدوا مسرايا مستنبين مشرة مس عجامة كنبقى صحونا ودنا مزوم لنورو كللات إثيوبيا لله أين فلالي جراش أين حسوا إحنا هم من اسم مالتي نتي بدكتور دبرتين زمرح جوجلا دما مستي بزي حقا مقدي مهتمي من تلالو زبهال زلو تتحيزم نحنا ون بتناتو مقدين مخاد كن قدرينا تعقست دما يبزح بمبال اتجيزياوي منقستي سبومت نخوص ديام زحبروم واقيتها وزيا قلت نقرنا بيرو مسار تجميرهم بيرو نسبرينا زي قلت يا لزمن إزاي قليليو احنا قن كم تستخال بيعريخا تخدل لك من إسي كتما مقلون لبيعري إيد خير زلو توديوخا قوين فتصام توديوخا قزع مقر ما ينر قلل يا كم تساتم الخدوة يخون يقن احنا نخلنا قن بيروتات قن تعين خونا لوالو نقر قن أنا سريس تترئي صبغيو وأنا نديم يكرتا قبر اللين بي أتوم نتسطى أكلات أزي أكركو إدليتين يرو كركونا إدليتين يرو خزوون كركونا ولا لو ما عنتري ترخو أوقات على كركونا قد يدليه لا أبنت مديد كركونا سيدليه أنا لمديدنا حتى لنا أما درخت حق أيوة له أنا حاولت مدرخت ما لا مرحو علو أنا ون كركبنيو ندلينا إحنا ون الأدمالي نخلنا مع رأي كرينا الجبوه تاي مالتي زي تخكل وين يخوني الجبر له أنا بتطري إن أنا صبغي كاو قتيلة آليات مخري بلا حالة فدين بوتيهم لن سرعتي دخلتوا هاي حد لو أنت نجروني نحادو جوجلم نحادو جوجلم مسارح خوينين تريفن هو بيت مخري تطوعنا تلامندي بيت مخنا مندي ينبسرو لا من كسي يخون هيديت فقال له حنا لا حدا ودي بقى زنبيلنس سو حمد السن لا ورد لا شماكو علا ምስቲ ዘሎ ውጥጥን ምንቅስቃስን በዓለ ጌታቸው ረዳ ስየብረሃ ጻድቃን ሳሞራን ድማ ተጋዳላይ አብርሃ ማለት እውን ብርጅዋ አበ ሽረ ዝነበረ አኺባ በዓል አባድ ዘመኑ ክስልሉ በቲ ግዚያው መምሕዳር ተላይኾም ጌታቸው ክሰርሕ ዘይከኣለ ብናይ በዓሉ ድኽመትዩ ጸለምቲ ምዕራብ ትግራይን ደቡብ ትግራይን ናብ ትግራይ ዘይተመለሰ ብድልየት በዓል ጻድቃንዩ ሳሞራውን አበ ዝሓለፈ መደርኡ ናይ አብይ አሕመድ ልኡኽቶ ንኽሳኻዕ ንሰላም ንንበርከኽ ክብል ተሰሚዑ ይብል ብኺ መራሒ ይመጽእ ከባእ እስሙ ወሲዩ طبعا توزو لك نورك مجمريا نمتاي مسللت زلا اخ نير نابد زموك مسللت خوينم يدمو تقوري صمف سللت خوينم اديو نمتاي نهز شرخ سلل نسم نهز تግራይ تمرح نير كاستملك خسللو وا لب بانكبر لب غيرنا نراينا يواጭ ዋጭሊት ግዜ ኮይን ዘሎ ታናይሎም ዓለም አይትእመንን حق ይብላ ناي ميتش بربر علمي هذي بوزح زيج بربر يسعر كل خوين ناس زيج بربر يسعر حق السرح يسعر زيج بربر يسعر خوين ناس أنا زي قبل ناشر أخيرا من صيقوا تزدالو خميتي إذا أخيرا زي أخم زي أخ كايدا اللي زدالو خميتي يو أبلاش يوا تقرأي سلم تخمل السيد اللي تقرأه يلا ምዕራብ ትግራይ ክምለስ ዘይደለ ትግራዋይ ያለው ደቡብ ትግራይ ክምለስ ዘይደለ ትግራዋይ ያለው እንክጨምክ ነግሮ تعينت ربح እዚኣ ታፌርማ ወረቀታ ዝፈረሙላ ንሕና ንደሊ ህዝቢ ምኻድ እምበር ዘመሓደር መሬት ዘመሓደር የመሓድሮ ካሊእ ቋንቋ የብሉ እንታይ ማለት ምዃኑ ይርዳእና እሱ ጥራሕ ኣይኮነን ሳሞራ استزاروا በቀደማይ መንበርከክ የሚጠይቅ ከሆነ መንበርከክ አለበት ይልዋ ሳሞራ
كيت ملسونيا نان كنت مرسلكم كيت صار تنبركو خيا إدني عجن صار كان أفتى برخان هالوي زبلان قرنينا وجا يد لي كان هزم خسريت خلني لي أنا أبي نيري أودي سبابا أو يزمل لسلي جنزبن قلوبتن زي ينبركو خيا لني نيرو يلو استزاري بني يلو صار كان بقال استزاري حزم ندقي موا تنبركو خوخا سامورايوا سلذي تاناي من بروجرام يازيا أبي لو أنت نيرو تصعد كان استزارة تاناي أبي بروجرام يا مالتي هذا اللي يصيركي دحار تورقة اللو جزاي رخيوية برجوان تقصل اتم توريروم زلو مريت تግራይ بمسل رأس وسانة نخفتح زقورو زلو جيتاچو صادقان ودو وردن كابينيኦም እዮም بمبال معراب ጸለምትን ድማ ንጎንደር ተወሲኒዩ እዚ ዝግበር ዘለውን ዝጠንከረት ትግራይ ዕንቅፋት ፌደራል መንግስቲ ስለትኸውን ንምትዕንቃፊ ይብል በዓል ጻድቃን ዮሐንስ መንጋክ ሳሞራ ስየን ድማ ነዚ ዕላማ ንምዕዋት ዝተዋፈሩ ሰባት እዮም ክብል ገሊጾም ኣሎም አሞዳ አታውን በመሰር ሰውሳኔ ድምጽ ጌርካ ክፍታ ኃይለ መኡሚጠሙ ምን ይዝመር ሐዘለ እዚ አመን ይዝመራል ጻድቃን ጌታቸውን ወድ ወረደን ይዝመራው ስለዚህ ወፍታል على ቦታ ዘለው ሰሚ ቅጽል ዘለው ካቢኔ ሙሰሚ ሰሙን አባላት ካቢኔ እንዲም ግን ተንቁልፍ ቦታ አብሰለስቲም ይዘለው ተንቁልፍ እዚ እንፈልጥ ወይ አምታ ፕሮግራም እዚ አና ፈለጥ የምጸለም ተሰበስ ጊረሙ አጥፋሁም ወይ ለሚ አነሾ ጽሒፈ ይጠፈእ ለህዝብ ይሸጥ ወለሁም ይለሚ ካዚ ላል ምሻል እንት ያለ አረኪው ነው አረኪው ነው ንምን ታረኪው ነው ይታቶ ንምንታይ ምዕራብ ትግራይ ክምለስ ዘይድለ ሳንትን መልሲና ንረኽባ ንምንታይ ጸለምት ክምለስ ዘይድለ ንምንታይ ከ ምዕራብ ማን ነው ደው ክትምለስ ዘይድለ ንሳንትን ፈልጥ ታ ምኽንያቲና ታ ነገር ንረኽባ ዘይትድል ለ ምኽንያት ሓንቲ ናይ ኩለን ዝንም حرام ሕጓሲ ምናምን እዩ ሰውይቱ ስለ ዝኾነት ምናምን ዝባል ንግደፈናል እሱን ግዜኡ ማለት ነው ልክ እንደ ቆዋም ነገር ይሆውን ግን ግዜያዊ ተጽዕኖ መፍጠር ኾውን ይኽእል ማለት ነው ፖለቲካ ስራሕ ብንሽተውን ተጽዕኖ መፍጠር ስለዝካል ዋና ነገር ግን ሀያል ትግራይ ከይትሉ ሀያል ትግራይ ተፈጢራ ስለዚ ጸንሐት ያ 7 ሀገራት መጽም ነው ከብሉ አዘይካል ሀያል ትግራይ ተልያ ንቀጻሊን እዚ ፌደራል መንግስት እዚ ሓደጋ ይተዋይል ስለስተውነተ ለዚ ትግራይ ክትዳኸም እንተኮይና ምዕራብ ጸለምትን ጎንደር ተመዲው እዩ ፉተውጽ ጎንደር ተመዲው ናብ ክልል እንዲኾውን ጎንደር አው ተመዲው ኢልካ ጉራ ይኮነ ዝናይ ፖለቲካ ዘሎ ዘይምትዕርራይ እዩ ምዕራብ ትግራይ ኸይንምልስ ንሳያታ ዘረባ ከመጻያ እዚ አታ ፖሊስ ናይ ምዕራብያ ታናይኒ አብይ ፖሊስ ወልቃይት መሊስካ ትግራይ እትዋን ተልካ አብርሃም በላይ አይኾን ዘይኾን ነገር ታልና ሓደን ኹን ብለና አይኸውን ዮሐንስ ገረ መስቀል ሕዚ ሓደ ኹን ይኽላ አይኽልን ሳሞራ አይኽልን ሲየ ይኽልን ሲየኮ تفلت التاريخ لك غرازما كبراويلو ናብዚ ናይ ክልተ መዓልቲ ምዕባለታት እንትንሰግር ድማ ኣይተ ጌታቸው ረዳ ዝጽሓፈ ደብዳቤ ናብ ጀነራል ታደሰ ወረደ ከም ዝበጽሐ ተገሊጹ ኣሎ ፕሬዚደንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ውሳነ አመራርሓ ሰራዊት ብዝብል ዘይሕጋዊ ጉባኤ ንዝገበሩ ጉጅለ ስልጣን ንምርካብ ዝተጀመረ ዘይሕጋዊ ምንቅስቃስ ጦጠው ንኽብል ዝብል ትእዛዝ እዩ ኣብጽሒ ዘሎ ናይ እግድ ደብዳቤ ድማ ንጀነራል ታደሰን ካልኦት ላዕለዎት አካላት ሰላምን ጸጥታን ተግባራዊ ክገብሩ ዝጽውዑ እቲ ደብዳቤ ዕለት 26 ለካቲት 2017 ዓመተ ምህረት በፕሬዝደንት ጌታቸው ረዳ ንጀነራል ታደሰ ወረደ ኣብቶም በጊዜያዊ ምምሕዳር ትግራይ ዘይሕጋዊ ዝተውሃለ ውሳነ ዝወሰኑ ናብ ተግባር ዝሰግሩ ዘለው ግንባር ኣዘስቲ ስጉምቲ ንኽውሰድ ዝተጻሕፈሉ ትእዛዝ ምዃኑ ንጀነራል ታደሰ ነቶም ቅዳሕ ዝተገበረሎም እቲ ትእዛዝ በጽሕዎም ተባሂሎም
እዮም ከምቲ ኣብ ከተማ መቐለ ብጀነራል ጆን መዲድ ዝተዳለወ ህዝባዊ ዋዕላ ኣብ ከተማ ሽረን ዓዲግራትን እውን ተኻይዱ እዩ ናብ ዞባ ምምሕዳር ቤት ጽሕፈት ቢሮ ንምስባር ትልሚ ምንባር እውን ሓበሬታታት ከመልክቱ ይረኣዩ ኣለዉ እቲ ናይ ሽረ ምስ እንምልከት ጀነራል ታደሰ ወረደ ኣብ ሽረ ኣብ ጉዳይ ማዕድን ምስ ዝጣየሽ ኮሚቴ ክካይዱ ህዝባዊ ዘተ ምግባሩ ዝተፈለጠ ኮይኑ ኣብ ሽረ እውን ከምቲ ኣብ መቐለ ምስ ጀነራል ጆን መዲድ ዝተልዓሉ መሰል ሕቶታት እኳ ዳስ ዝያዳ ጥንክር ዝበሉ ንጀነራል ታደሰ ወረደ ቀሪቦም ልዮም ጀነራል ታደሰ ወረደ ውሳነ ሰራዊት ትግራይ እንተደኣ ዘይትግበር ውረድ ዝብል ብግልጽ ቋንቋ ኣብቲ መድረኽ ቀሪብሎም ፀማ ነገር የለን ሕዚ እውን ይብእሰሎ ንምንታይ ምስቲ ጉባኤ ዘካየደ ኣካልን እቲ ግዝያዊ መንግስትን ስለ ህዝቢ ትግራይ ዘይሓስብ እንታ ኮይኑ ስለ ልዕላውነት ትግራይ ዘይሓስብ እንታ ኮይኑ نبي سبب ويا عندي سبب أمو أنت هدي زجورنا تمالي بيمانن بتأجامن لعلن تحتني لنا وشتني عدن أكي ومتدي أكون نزجفجفنا تعرف جفجف كوينا وزي زلنا تعرف سوات كوينا وزي زلنا ده كم تات كوينا وزي زلنا أي تبي أمن قصة أنت فتحنا يا قد أسبان تخوينه اللي يغسل اللابا حزوني يغسل اللابا بمن بناي تقراواي سنفات حماعات تمركيسو قعزي يغسل له سامبونا انت فسي خير له هزب تقراي قدام خيو على الله نابا خيو على الله سبحان جي موت له بخرا يحرد له نايزت حلفنه لك اخات بهال ود ورده انت هذا اخات سرح زلغف نايزت حلفنه هزبك سأله تسديو كلا غراب لعنكم زيام من قصة هالك خديو كلا غاكو ولا بهزو ما تمر سكاي تديو وتشعزنا روحنا تديو كلا تدفعنا بزحنا يو نصب نيرنا داقيم كفتح لنا أي تشجير زي الأمنة نيرنا مفتاح يلان يقدس نشوف لنا لا على ونته زي تخبر خايبتاتي حرد لسب يجوا لسب سلم بعد وتل عنيركا سلم تفني خاسدير كا يوم صيلكا واسع زي ولا تلقى خاسدير كاو من سعيبوا زحرد حريدو زي جوا تجاويو تسرف تبارير ثم لي ساعات يلا اني اوزي مصي سقاي تشكمي نبرو له مالك سلازي ابز ملك عزي بيناي ملك خمر حيلكا خبز مصاخانا اوزي انا نو علي ايردن كل تعمت مل انداش عليكم كتنورو كلكم ابز صحاي زي اخ محاشيه خم حدر يلكا زمصاخا انت خوينكا بيناي مركعو ابي نيركا تاي سرح نيركا يقداس كم كماي كم امنتي مالتي مسرحنا يودونا حزب تግራይ ነው تقول انت خوينكا تقصل زي تقول انت خوينكا تلقى سلطان يديو زوكل يديو ورا كله مهر تግራይ كلناي اخو خوينكم አረጉት ሸንጎሊ መርሑ ዋለው ሕዋሓት ይወገዱ ተባሂሉ ዋ እንንስኩም ከንታይ ተንኳለት ከም ንጻርቃን ዝመሰሉ ካልኦትን ዝመሳሰሉ ዘለው ንትግራይ ድኽነታ ክትኣት ናፍቲ ድሑር ስርዓት ክትመልስ ጎይ ዘለው ሰትከ እንታይ ዳእዮም መናእሰይ ደቂ 20 ዓመት ደቂ 30 ዓመት ኣይኮኑን ባ ኣብቲ ጅግንነቶም ጀጋን ነይሮም ሕዚ ግን ፀረ ትግራይ እዮም ንመፀ ይምፃእ ማለት ጀነራል ታደሰ ወረደ ኣብቲ መድረኽ ውሳነ ሰራዊት ማለት ውሳነ መላእ ትግራይ ዘይ ምዃኑ ተዛሪቡ ነቲ ውሳነ ሰራዊት እውን ኩሉ ሰራዊት ከም ዘይ ተስማምዓሉ ብምሕባር እንተኾነ ነቲ ውሳነ ብሰላማዊ መገዲ ንምክያድ ኣብ ከይዲ ከም ዘሎ ሓቢሮሎም እዩ ናይ ሰራዊት ውሳነ ዝብል ሰራዊት ዝወሰነ ነገር ሰራዊት ከም ሰራዊት ዝወሰነ እዩ ጌርና እንትግበር ኣይኮነን ሙሉእ መንግስቲ ኣይኮነን ሰራዊት ኣዳማይ ሰራዊት ሓደ ናይ ፀጥታ ኣካል እዩ ኣብኡ ዝተፈላለዩ ናይ ፀጥታ ኣካላት እውን ኣለዉ ገገሊኦም ምስቲ ስምምዕ እዚ ምስቲ ሰራዊት ውሳነ ሳምዑ ገገሊኦም እውን ዘይሳምዑ ኣለዉ ግን ናይ ሰራዊት ውሳነ ከመይ ኢና ኣይተ ጌታቸው ረዳ ንጀነራል ታደሰ ወረደ ስጉምቲ ክወስድ ናይ ትእዛዝ ደብዳቤ ከም ዝፀሓፈ ዝፍለጥ ኮይኑ ሃይለ ደደቢት እቲ ደብዳቤ እንትገልጾ እዚ ደብዳቤ ጌታቸው ዝፀሓፎ ምልክት ዓወፅ ወፅዩ ብኣብይ ዝተላኸ ተግባራዊ ስጉምቲ ውሳነ ሰራዊት ንምዝንጋዕ ዝዓለመ መጻሕተሪ ኩናት ክብል ይገልጽዎም ናይ መወዳእታ ዓወፅ ወፅ ናይ ዓፅረ ሞት መልእኽቲ ናይ ጌታቸው ኢለ ዝኣምን بتحسه درجة جن جيتها تشوديو صحيفوا زلص ويس كالي
ውሻል እኒሄዎ ወይ ደጋፍ እኒሄዎ ወይ በዓል ዋና ኣለዋ እዛ ደብዳቤ እዚኣ እንተኢልኩም ኣለዋ ኢና ሰብ ዋና ክልተ እዮም ለኣኽን ተለኣኽን እዮም ዝሰምዑ ጌታቸው ካልኣይ ደረጃ ተለኣኺ ዋና ለኣኺ ኣብይ ኣሕመድ ወይ ብልፅግና እዩ እሞ ኣብይ ኣሕመድ እንድሕር ኮይኑ ዋና ለኣኺ ምስ ኣብይ ኣሕመድ ዘይተዘራረበ ፍጹም ክገብራ ዘይኽእል እንዲ ጌታቸው ናይ ፈራሕ መግለጽ እንተሃለዎ ትግራይ ጌታቸው እዩ ቴልካዮ ደንጊጹ እንጦርጦሱ ከኣቱ ዝኽእል ኣይገብራን ጌታቸው በይኑ ስለዚ ክልተ ሓይልታት ኣለዉ ብድሕሪኡ ለኣኽን ተለኣኺ ኣብይ ኣሕመድ እዩ ወይ ብልፅግና እዩ ንክልተ ምክንያት እዮም ክልእኽዋ ዝኽእሉ ቁፅሪ ሓደ ናይ ሰራዊት ውሳነ ንክደናጎ ንኸይትግበር ናይ ሰራዊት ውሳነ እንተተደናጉዩ ቅድሚ ናይ ሰራዊት ውሳነ ምትግባር ክትግበር ዝኽእል ውሳነ የለን ሰለስተ ውሳነታት ኣለዉ ካብ ናይ ሰራዊት ውሳነ ወፃኢ ህዝባዊ ኮንፈረንስ ተገይሩ እዩ ናይ ህዝባዊ ኮንፈረንስ ውሳነ ኣይትግበርን ማለት እዩ ክደናጎ እዩ እቲ ናይ ሰራዊት ክደናጎ ከሎ ህወሓት ወሲና እያ ናይ ህወሓት ውሳነ ኣይትግበርን ማለት እዩ ትእምት ወሲና እያ ናይ ትእምት ውሳነ እውን ኣይትግበርን ማለት ስለዚ ነዞም ውሳነታት እዚኦም ንምድንጓይ ናይ ሰራዊት ትግራይ ውሳነ ኣብ መሬት ወሪዱ ከይትግበር ህዝብን ሰራዊትን ተናቢቦም ከይሰርሕዎ መደናጎይ ክትገብር ክትክእል ኣለካ ኣይ ጌታቸው ከም ስለዝበለ እስኪ ክንረዳድእ እስኪ ክንሽምግል ብሽምግልናን ብኻሊእን ክንምክሮ ገለታት ናብ ዝብል ክንኣቱ ናይ ለዋህ ፖለቲካ ስለነካይድ ተጋሩ ናብኡ ንክንኣቱ ኮነ ተባሂሉ ዝመፀ ምክንያት እዩ ማለት እዩ ካልኣይ ኣነ ድልው እየ ኩናት ገብር ክእል እየ ኣብ ልዕሊ ትግራይ ትዝፈፀምክዎ ጨፍጫፍ ክደግሞ ይኽእል እየ ዝብል መልእኽቲ ናይ ኣብይ ኣሕመድ እዩ ዝመፅእ ዘሎ ምስ ምንታይ ክተተሓዝቦ ኢኹም ፀኒሐ ክነግረኩም እየ እዚ የምረትኩ እዚ ገበርኩ እዚ የዳልለኹ ይብለና ኣሎ እንዲ ኣብይ ኣሕመድ ስለዚ ምስ ኣተሓሒዝና ክንሪኦ ከለና ኩናት መጀመሪ መጻሕተሪ ፌደራል መንግስቲ ኦልሬዲ ፌደራል መንግስቲ እኮ ቅድሚ ሕዝቡን ጌታቸው ተዛረቦም ነይሩ መቐለ ከመሓድራ ዓዲ ጉደም ገለመለ ናይ ዙርያ መቐለ ዘለውን ሰራዊት ኢትዮጵያ ንክኸውን ኢና ተስማዕሚዕና መፂና ዝብል ናይ ጌታቸው ኣስታውሱ እቲ ጊዜያዊ ምምሕዳር ትግራይ ናይ ምምዕርራይ ንጥፈት ኣብ ከተማ መቐለ ዙርያ እውን ኣሎ ዝብል ሓበሬታ ክውዛዕ ፀኒሑ እዩ ብወገን ጊዜያዊ ምምሕዳር ትግራይ ዝወፀ መግለፂ የለን ታደሰ ወረደን ደብረፅዮንን ተዘራሪቦም ዝብል ሓበሬታ እውን ኣሎ ኮይኑ ግን እንታይ ከም ዝወሰኑ ዛጊደ ይተፈለጠን ብተመሳሳሊ ዶክተር ደብረፅዮን ገብረ ሚካኤል ኣብዚ እዋን ድሕሪ ከቢድ ናይ ዕጥቂ ቃልሲ ምስ ሰገርና ገጢምና ዘሎ መሪር ፈተና ካብ ውሽጥና ዝምንጩ እዩ ክብሉ ተሰሚዖም እቲ ዝኸበደ ዝገብሮም ካብ ውሽጥና ብዝተፈልፈለ ምኳኑ ዝወሉ ዶክተር ደብረፅዮን ሕዚ እውን እቲ መንቀሊ ካብ ውሽጥና ኮይኑ ተዘዊሩ ብደገ ናይ ምምፃእ ሓዱሽ ስልቲ እዩ ክብሉ ተሰሚዖም እታ ኮይናት ናብ ሰላም ሰጊርና ዘለና ኣብዛ ሰላም ኮይንካ ድማ ዝገጠመና ካሊእ ፈተና ናይ ውሽጥና ፈተና ስለ ዘሎ ዝፈተና ዝውን ናይ ውሽጥና እውን ኣሎ ናይ ደገ ግን ብዛዕባ ድማ እቲ ናይ ውሽጥና ተሓጋጊዝካ ምኻድስ የድሊ እዩ ታዋና ያው ታምስ ሕገ መንግስቲ ተኣሳሲራ ዘላ እያ ንኩልና እውን ተኣስረና ሕገ መንግስቲ ትግራይ ብካልኦት እውን ተደፊሩ እዩ ሕዚ ገዲድና ዘሎ ግን ብናይ ውሽጢ እዩ ናይ ውሽጥና እዩ ነዛ ሕገ መንግስቲ ቀዲዱ ደርቢ እዩ ሓደ ሰዕ እውን ኣይኮነን ደጋጊሞ ማለት እዩ ወዛ ሕገ መንግስቲ مأسريت ناي كلنا يا كلهم تقاليسكم زمصاهم يا اللي في 17 عامات دحري اول هذا مختو ما يرجعص الى علاونتنا ما بيت مخرتاتنا نبيت مخرتاتنا زرقص نبيت مخرتاتنا زنعو يا ناتنا وجن تفطير له افت غزيام حدار متفلطو مالي ناي كل البيت مهرون بستقالكم كي تفرس تقالو سي انيرا تا سلام دلي عينا بيت مهرنا كي تفرسو نيزل نيرو كل البيت مهري زعتنا سلام سمع ريبورت نقبرت لنا بستقالكم مالي تقالو سي انيرو
مفراس كان كيدا هيدا وديت كوين أترهيبا وديتي نحارن ناتج هذا زخدة مالتي نايوش تقومي وناتهلا وني تجلسي بدفرت كواهم كوش تقوم كم زي هون الله تواهلي نتعرين دلينا سلزولنا ملسينا تازد الليوا غيرنا يعني حزب تግራይ ኮነትን ናትናውን ኮነትን ለኦኽ ዝሃብና ሰባት ማለት እዩ ስለዚ ንሱ ሕዚ ንመለስ ኣይኮነን ታሪክ እዩ ብናይ ባዕሉ መምላሱ ዘይተርፎ እዩ ተዘተሓሳስብ ከዓ ናቱ ከይኣክል ናይ ከተማ ናይ ወረዳ ናይ ጣብያ ናይ ክፍለ ከተማ ቤት ምክርታቱን እንደገና ንሱን ሓድሽ ንምባል استجبر من كساس فلتوا هم هاي لكن كل بيت مغري وديت مخان زراقص ونزي ماي بريفورم تبعي ماي ريفورم بيت مغري اللي حيزق قدامي أو تقرأي ويش لا علاوة نتمرقات أو تحت ورد الهزبس حرام وصع ثم زابل هزبنا نبوتو مملاس تسدد نبوتو مملاس نسو قديفكا ريفورم بحقب هذا قدام سعابنا ناي أجندة ناي مزبع يكون وسا ناي الأولونات ناي حزبي وسانة زي مقبل بقى زي مدلاي كون فلتو أو العلو زوصنكم وس كالي سب كالي كنتيبا كالي ممحدري ورقت يا كفدرالي مسات أبزي سنة صنحي سنة سرعة بنا منياتون سلطان حازم كوشتنا لازم كبير زغوروزي كوشتنا مساس كفرسنا نودبون موكيريو ياو بنا كلهم قالسي تودب الحرت قبائي أنا وعدت عنا آتيو وقال شيء زني برن تود بيني القدم هلو المفرش نمكوتار كواتر ويك قالون سلا كلكم مالتي ألسكم له حزبنا بملء وتقالي سلو ودون بعمو تل مرارها تكادرة أبال تودو دحين وين حزب دقة هين كأيضا يتقال سنبر أو وش تيكون إذا خمزين نحلوات دكتور دبرتسيان قبر مكائل بيت مخرن مفراس قبر زولو من قصقاس دوك بليك علن إذي بسم لوتي بيت مخرف فريسو سلطانو خدالا دل زولو حيلي كدم حزي عبز تقبر عخيوا ودبن مقوطار حقينو زي تعوتو لو جليوم عبز من لا إثيوبيا زولو ناي توارد بيت مخري إنا أتصلن نحلو ناي تقراي بيت مخري انت زي فراسيل كامن قصقاس كحدة هزب تقرايوم إذي وجل زيك قال هزب تقراي زحنشاشا وجل بمخانو كل هزب دما خمت ودب سراويتن تواريدم سرح زلو نزيناي وشت حيلي أي فالكولي يقبا يبل ودب تقالس يا زلا سراويتوني قالس يزلو حزبوني قالس الله كلهم سلستي أكال حزي أو قالسي أو قالس ترحان تهونا قلس وسانون وسيني جزيه وسيدون بر وسيني كله ودب كاقوي أجميرا ودي آيا نصبح حيثان مع راريات في نيراتنا تا جزيه محدارون نصبح حيث سراوي تنحمو جزيه هونا كن مايت كن رئي تعقص خوين ودقن ودي مستقمنا انتا غيرنا وا مسجبنا نمخر ما حزب مدرخات كما فلطو تخيدو ما يكون كتكون سلا زي لا بالعلي متعراي نهزونا نخيد بل بزقر لا مع عراق ناس نفس رح نقطو ينيرو قوتت متت مسفزحكا مسجب مخارج 10 دقيقة يفلط أول قلنا ون يفلط تحقون يفلطون ناي وعلو قدر ما يصاث كاو يا ورينا كو عمص اهم دونغيهم يهم كم زي تتصبنا ግን ቀልጢፍኩም ዕርይዎ ተኻኢልኩም ተማኸሩ በሰላም ወድኡ ደለ ግን ግዜ ትውሰዱ ይኣኽለና እዩ
ንገስግስ ንቅድሚት ካልእ ናይ ህዝብና ሽግርት ናይ ላዕላውነትና ናይ ህዝብና ነኒ እዚ ኣብ መንጎ ጉጅለ ዶክተር ደብረጽዮንን ጉጅለ ጌታቸው ረዳን ዘሎ ምትፍናን ናበይ የምርሕ እንተዘይተፈለጠ እኳ ዝበዝሕ ህዝቢ ትግራይ ግና ኩናት ዶ ይኽሰት ይኸውን ኣብ ዝብል ፍርሒ ጥሒሉ እዩ ዘሎ ነዚ ውጥእ ስዒቡ እዞም መራሕቲ ትግራይ ንህዝቢ ዝፈትውዎ እንተኮይኖም ዳግማይ ናብ ኩናት ከእትውዎ የብሎምን እቲ ብላዕለዎት ኣመራርሓ ሰራዊት ዝወፀ መግለፂ ናብ ታሕቲ ኣውሪዶም ተቐባልነት ስኢኖም እዮም ስለዚ ህዝቢ ትግራይ ናብ ዳግማይ ኩናት ከኣቱ የብሉን ዝብሉ ናይ ማሕበረሰብ ድምፅታት ድማ ይስምዑ ኣለዉ ዓደ ትግራይ ይኹን አቦ ትግራይ ይኹን መንእሰይ ትግራይ ይኹን ኩናት አይደለም حصل ኩናት አይደለም ሕልፍ ኢሎም ክዛረብካ ጀነራላት ኣብ ሚድያ ውፅኦም ቅድሚ ሕዚ ዝኾነ መውፅኦም ነይሮ ምሰራዊት ከይ ዘራረቡ እዮም መውፅኦም ባይዘዊቶም ሰራዊት ካብ ህዝቢ ኣብራኽ ትግራይ ዝወፁ ስለ ዝኾኑ ግን ሰራዊት ትግራይ ታይ መልሲ ይህብዎም ባዕሎም ይፈልጡ ኣነ ሕዋተይ ኣለውን ያኽለና ብምስዋት እሳንሳን ኢልና ኢና ውፅልና ይምና ንሕና ሕዋትና ክትወጡስ ያኽለና ድሕሪ ሕጂ ኩናት የድለና ንውፅልና ይምና ሰራዊት ትግራይ ታይ መልሱሎም ከዓ ይፈልጥዋ እዮም ኩናት ኣይደልን ቶክ ተቢልኩማ ቶክ ከም ዝበልኩማ ክትቀልኹም ኢልዎም ሰራዊት ትግራይ ካብኡ እቲ ካልእ ኣብ ህዝቢ ትግራይ ኣንጸላልዩ ዘሎ ሓደጋ ኩናት ድማ እቲ መንግስቲ ፌደራል ኣብ ልዕሊ መንግስቲ ኤርትራ ዝገብሮ ዘሎ ምትፍናን ስዒቡ ዘሎ እንትኸውን ተንተንቲ ፖለቲካ ኢትዮጵያ ዝኾኑ ፖለቲከኛታት ነዚ ኢትዮጵያ ትገብሮ ዘላ ኩናት ናይ ምጽሕታር ድሌት ተመልኪቱ ናብ መራኸብቲ ሓፋሽ ቀሪቦም ንዝሕተትዎ ዘሎ ሕቶታት መብርህታቶም ዝህቡ ዘለዉ እንትኾኑ ካብኣቶም ሓደ ዝኾነ ዶክተር ገዶን ዳርጋቸው ኢትዮጵያ ትገብሮ ዘላ ኩናት ናይ ምጽሕታር ከይዲ ምስታ ናይቲ ሃገር ዘላትሉ ብርኪ ኢኮኖሚ ይኹን ፖለቲካዊ ኩነታት ዘይኸይድ እዩ ይኹን እምበር እዚ ኣብ ኢትዮጵያ ዘሎ ሓይለ ስልጣኑ ንምንዋሕ ኩናት ምጽሕታር መግለፂ እዩ ብምዃኑ እቲ ዓዲ ናብ ካሊእ ዕንክሊል የእትዎ ኣሎ ይብሉ ወሲኾም ኣብ ዝሓለፉ 4-5 ዓመታት ካብ ኩናት ዝተረኸበ ትርፊ የለን እሞ መላእ ህዝቢ ኢትዮጵያ ነቲ ዝሕሰብ ዘሎ ኩናት ክቃወሙን ደው ከብሎን እላው ይብሉም በተለይ ኢትዮጵያ አሁን ካለችበት ቀውስ አኳያ በኢኮኖሚ በለው በወታደራዊው በጠቅላላ ፖለቲካዊ ኪሳራው ሁሉ መዝነን ስናየው እንኳን ሌላ ጦርነት ማሰብ ቀርቶ አሁን ከገባችበት ቀውስ እንዴት ብዬ መውጣት አለብኝ ብላ ከጦርነት የመውጫ ከግጭት የመውጫ መንገድን መፈለግ ነበር ሁኔታው የግድ የሚለው እንዳለመታደር ሆኖ ግን አሁን በስልጣን ላይ ያለው ኃይል ጦርነትን በስልጣን ለመቆየት ዋነኛ መፍትሄ አድርጎ የሚመለከት ነው። በመጀመሪያ ደረጃ የኢትዮጵያ ሕዝብ በተቻለ መጠን የሚሰማው ቢኖርም ባይኖርም ጦርነትን መቃወም አለበት የሚል እምነት አለ። በምንም መንገድ ጦርነት አየነው ላለፉት 5-6 ዓመታት በጦርነት ውስጥ ቆየ። ወደ ኪሳራ የተገኘ በሁለተኛ ደረጃ ካብዚ ርእስን ከይወፃና ፕሮፌሰር ህዝቅኤል ገቢሳ ብወገኖም እዚ ብመንግስቲ ኢትዮጵያ ዝድለ ዘሎ ባሕሪ ናይ ምውናን ድሌት ንናይ ኢትዮጵያ ብሄራዊ ረብሓ ንምርግጋፅ ዘይኮነስ ንናይ ውልቀ ድሌት መንግስቲ ብልፅግና እዩ ብምባል መንግስቲ ብልፅግና እዚ ድሌት ዘርኣየሉ ቀንዲ ጉዳያት ሰለስተ እንትኾኑ ንሳቶም እውን ሓደ ስግኣት ዘለዎ መንግስቲ ስለ ዝኾነ ከምቲ ሕወሓት ንስልጣነይ ስግኣት ይኾነኒ ኢሉ ዝሓሰበን ሕዚ እውን መንግስቲ ኤርትራ ፋኖን ሕወሓትን ተሻሪኾም ካብ ስልጣነይ ከየልዕሉን ኢሉ ቅድም ኢሉ ስለ ዝሓሰበን ካልኣይ ድማ ተፈጥሮ መንግስቲ ብልፅግና ስለ ዝኾነ ኣብ ቀርኒ ኣፍሪካ ገውለን ንምዃንን እቲ ሳልሳይ ዝበለውን ፀግዒ ፅምኢ ስልጣን እዩ ብምባል ስግኣት ዝናን ስልጣንን እቶም ቀንዲ ምክንያት ኩናት እዮም ምስ መንግስቲ ኤርትራ ንክጅምር ዘገድድዎ ዘለዉ እምበር እቶም ሕዚ መንግስቲ ኤርትራ ካብ መሬት ትግራይ ይውፃእ ዝብሉ ዘለዉ እኮ ትማሊ መንግስቲ ኤርትራ ኣብ መሬት ትግራይ የለን ሰራዊት ሻዕብያ ሓጋዚና እዩ ዝብሉ ዝነበሩ እዮም እሞ ደኣ ሎሚ እንታይ ተረኺቡ ንመንግስቲ ሻዕብያ ሀዲብል ኤርትራ ወታለች ወይም በትግራይ ውስጥ በኢትዮጵያ ውስጥ ግዛት አንድነቱን ተዳፍራ ሉዓላዊነቷን ተዳፍራ የኢትዮጵያን ግዛት ይዛአለች ኤርትራ ወታደሮች አሉ ሲባል ኮሚቴ አቋቁመን ነው የምናጠናው ሲሉ የነበሩ ሰዎች
የለም ብሎ ሲክዱ የነበሩ ሰዎች አሁን ግን ኤርትራ ትግራይ ውስጥ አለ አሉ። ለምንድን ነው ይሄንን የሚሉት? እስከ ዛሬ ድረስ ሲክዱ የነበረውን ለምንድን ነው አሁን ዞሮ መጥተው ኤርትራ በትግራይ ውስጥ አለች የሚባለውን ነገር እውነት መሆኑን ለማረጋገጥ የደረሱበት ምክንያቱ ምንድን ነው? ምክንያቱ ግልጽ ነው። ኤርትራ የፕሪቶሪያ ስምምነት እንዳይፈጸም እንቅፋት ነች። የኢትዮጵያን ሉዓላዊነት ተዳፍራለች። የግዛት አንድነቷን ደፍራለች። ስለዚህ ጦርነት ያስፈልገናል ማለት ነው። እነዚህ ምልክቶች ይታያሉ። በቋንቋቸው ደግሞ በንግግሮቻቸው ደግሞ ጠቅላይ ሚኒስትሩ፣ ሚኒስትሮቹ፣ የጸጥታ አማካሪው፣ የሰላይ ኃላፊው፣ ጀነራሎቹ ተራ በተራ የወጡ የቀይ ባህርና አሰብ የኛ ነው የማለትን አሁን አንዳንድ እንትኖች በሶሻል ሚዲያ ላይ ደግሞ አለው እንኳን ደህና መጡ ወደ አሰብ ኢትዮጵያ የሚል ሁሉ እየላኩ ነው። ምልክቶቹ ወደ ጦርነት ለመሄድ እየተዘጋጁ እንዳሉ ነው የሚነግረኝ። ብቃቱ ይሄ ነው። ምልክቶቹ ደግሞ እነዚህ ናቸው። ሰላምን ዕብየትን ንሓው ህዝብታት ኤርትራን ትግራይን እናተመነና ንሎሚ ኣብዚ ክንዛዝም عديدا نقوسن راسن عدحراسن قداسن توقاسن عدقل السبزل عراراي يقرفولنا سبل اللوات تقراي نحار الراي تولدنا نحرر نحار الراي تفترنا نحرر نحار الراي تولدنا نحرر نحار الراي تفترنا نحرر